ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ብምኽንያት ነቲ ጽባሕ ሰንበት ዝካየድ ዙር ፍላንደርስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ዓለም ቅድድም ብሽክለታ ጽባሕ ሰንበት 5 ሚያዝያ ሓደ ካብ ዝዓበዩ ውድድራት ናይዚ ዓመት ከካይድ እዩ። እቲ ሎም ዓመት ንመበል 110 ግዜኡ ዝካየድ ብሮንደ ቫን ቭላንደርን ዝጽዋዕ ካልኣይ ናይ ሞኒመንት ውድድር ናይዚ ዓመት ዝኾነ ዙር ፍላንደርስ ከእንግድ እዩ። ኣብዚ ውድድር ከም ስሎቬንያዊ ታደይ ፖጋቻ፣ ኤርትራዊ ቢንያም ግርማይ፣ ዴንማርካዊ ማድስ ፔደርሰን፣ ሆላንዳዊ ማቲው ቫንደር ፖል፣ ቤልጁማዊ ዎንት ቫን ኣርት፣ ፈረንሳውያን ፖል ማግኔርን ሮማይን ግሬጎር፣ ብሪጣንያዊ ማቲው ብረናን፣ ኖርዌጃዊ ዮናስ ኣብርሃምሰን፣ ፖርቱጋላዊ ኣንቶኒዮ ሙርጋውዶ፣ ኢጣልያዊ ማቴዮ ትረንቲን፣ ኖርዌጃዊ ሶረን ዋረንት ጆልት፣ ብሪጣንያውያን ሳሙኤል ዋትሶንን ፍረድ ራይትን ዝኣመሰሉ ስሙያት ተቐዳደምቲ ናይዚ ግዜ ኣብዚ ኣብ ቤልጅየም ዝካየድ ውድድር ክሳተፉ እዮም። ናይ ሎም ዓመት ዙር ፍላንደርስ ካብ ናይ ዝሓለፉ ዓመታት ፍሉይ ዝገብሮ፣ ስሎቬንያዊ ታደይ ፖጋቻ፣ ሆላንዳዊ ማቲው ቫንደር ፖል፣ ቤልጁማዊ ዎንት ቫን ኣርት፣ ዴንማርካዊ ማድስ ፔደርሰንን ቤልጁማዊ ሬሜኮ ኤቨኖፕልን ኣብ ታሪኽ ናይ ሓደ መዓልቲ ውድድራት ድሕርቲ ኣብ 2021 ኣብ ሊዩቨን ከምኡውን ኣብ 2023 ኣብ ግላስጎ ስኮትላንድ ዝተኻየደ ሻምፒዮን ቅድድም ብሽክለታ ዓለም ንሳልሳይ ግዜኦም ክራኸቡ ብምዃኖም እዩ። ካብዚ ብተወሳኺ ኣብዚ ናይ ሎም ዓመት ውድድር ቅድሚ ሕጂ ንዙር ፍላንደርስ ተዓዊቶምሉ ዝነበሩ ኣርባዕተ ተቐዳደምቲ ክራኸቡ እዮም። ኣብ 2019 ዝተዓወተሉ ኢጣልያዊ ኣልቤርቶ ቤቲዮል፣ ኣብ 2020ን 2022 ከምኡውን ኣብ 2024 ዝተዓወተሉ ሆላንዳዊ ማቲው ቫንደር ፖል፣ ኣብ 2021 ዝተዓወተሉ ዴንማርካዊ ካስፐር ኣስግሪን ከምኡውን ኣብ 2023ን 2025 ዝተዓወተሉን ታደይ ፖጋቻ ኣብዚ ውድድር ክብሮም ንምዕቃብ ኣንጻር ሓድሕዶም ዘካየድዎ ቅልስ ብኣግኡ ኣቓልቦ ረኺቡ ኣሎ። ዝሓለፈ ዓመት ስሎቬንያዊ ታደይ ፖጋቻ ከም ናይ 2023 ዓወቱ ብተመሳሳሊ ኣገባብ ማለት ብቅዲ ሶሎ ነዚ ውድድር ዝተዓወተሉ ኮይኑ፣ ዴንማርካዊ ማድስ ፔደርሰን ድማ ካብታ ኣርባዕተ ተቐዳደምቲ ሒዛ ዝመጸት ጉጅለ ብወደጋንቱ ያስፐር ስቲቨን እናተቐለሰ ንዎንት ቫን ኣርትን ማቲው ቫንደር ፖልን ኣኸቲሉ ካልኣይ ተርታ ሒዙ ውድድሩ ምዝዛሙ ኣይርሳዕን። ኣብዚ ጽባሕ ሰንበት ንመበል 110 ግዜኡ ዝካየድ ዙር ፍላንደርስ ድማ ተቐዳደምቲ 278.2 ኪሎ ሜተር ዝርሕቀታ ውድድር ከካይዱ እዮም። ቀዳሞት 140 ኪሎ ሜተር ናይዚ ውድድር ሰጣሕ ጎላጉል ክኸውን እንከሎ፣ ዝቕጽሉ 140 ኪሎ ሜተራት ድማ ኩርባታትን እምባታትን ዘጠቓልል እዩ። ካብዚ ቀጺልና ነዚ ውድድር ክዕወትሉ ይኽእሉ እዮም ዝበሃለሎም ዘሎ ተቐዳደምቲ ሒዞሞ ዘለዉ ህሉው ቁመና ኣብ ከመይ ደረጃ ኣሎ ንከታተል። ቀዳማይ ስሎቬንያዊ ሻምፒዮን ዓለም ታደይ ፖጋቻ። ስሎቬንያዊ ሻምፒዮን ዓለም ታደይ ፖጋቻ ቅድሚ ሕጂ ኣብ ዘካየዶም ሰለስተ ውድድራት ዙር ፍላንደርስ ነቶም ክልተ ማለት ኣብ 2023 ከምኡውን ኣብ 2025 ዝተኻየዱ ውድድራት ተዓዊቱሎም እዩ። ኣብዚ ናይ ውድድር ዓመት ኣብ ስትራንደ ቢያንከን ሚላን ሳን ሬሞን ዝተወዳደረ ታደይ ፖጋቻ ኣብ ክልቲኦም ዓወት ብምምዝጋብ ኣብዚ ዓመት ናይ 100% ጉዕዞኡ ብዓወት ይቕጽሎ ኣሎ። ፖጋቻ ንዙር ፍላንደርስ ድሕሪ ዓወቲ ንኽዕወተሉ ኣጸጊሞ ዝጸንሐ ውድድር ሚላን ሳን ሬሞ ይኣትዎ ብምህላው ድማ ካብቲ ምስ ሙሉእ ሞራሉ ንዓወት ቀረባ ዝገብሮ እዩ። ፖጋቻ ኣብ ሩዋንዳ ድሕሪ ሻምፒዮን ዓለም ምዃኑ ኣብ ዘካየዶም ሽዱሽተ ውድድራት ኣብ ኩሎም ኣይተሳዕረን፣ ኣብ ኩሎም ዓወት ኣመዝጊቡ። ፖጋቻ ኣብ ዓወት ሚላን ሳን ሬሞ ዘርኣዮ ብልሒ ንሓደ ንዓወት ዕላማ ገይሩ ዝኣተወ ተቐዳዳማይ ደው ከተብሎ ከቢድ ምዃኑ ንዓለም ዘርኣየ ብቕዓት እዩ ኣንጸባሪቑ። ኣብዚ ናይ ጽባሕ ሰንበት ውድድር ንፖጋቻ ክስዕር ዝኽእል ተቐዳዳማይ እቲ ኣብ ናይ ብሽክለታ ሞይኡ ኣብ ዝበለጸ ብቕዓቱ ዝርከብ ተቐዳዳማይ ጥራይ እዩ። ፖጋቻ ኣብዚ ናይ ሰንበት ጸወታ ንሳልሳይ ግዜኡ ነቲ ውድድር ክዕወተሉ ምስ ዝበቅዕ፣ ኣቐዲሞም ብብዝሒ ዓወታት ክብረ ወሰን ዙር ፍላንደርስ ሒዞም ምስ ዝርከቡ ቤልጁማውያን ኣቸል ቢዩሰ፣ ኤሪክ ሌማን፣ ጆሃን ማሲው፣ ቶም ቦነን፣ ኢጣልያዊ ፊዮረንዞ ማግንን፣ ስዊዘርላንዳዊ ፋቢያን ካንቸላራን ሆላንዳዊ ማቲው ቫንደር ፖልን ክመዓረዩ። ካልኣይ ሆላንዳዊ ኣባል ኣልፔሲን ፕሪምየር ቴክ ማቲው ቫንደር ፖል። ኣብዚ ናይ ሰንበት ውድድር እቲ ብቐረባ ንታደይ ፖጋቻ ክወዳደሮ ዝኽእል ተቐዳዳማይ ሆላንዳዊ ማቲው ቫንደር ፖል እዩ። ኣብ 2019 ኣብ ዙር ፍላንደርስ ምውድዳር ዝጀመረ ቫንደር ፖል ኣብ ፋልማይ ሱታፊኡ ኣብዚ ውድድር ወዲቑ ከብቅዕ ራብዓይ ተርታ ሒዙ ውድድሩ ፈጺሙ። ኣብ ዙር ፍላንደርስ ኣብ ዝተወዳደረሎም ሸውዓተ ውድድራት ድማ ኣብቶም ሽዱሽተ ካብ ፖድየም ዘይረሓቐ ተቐዳዳማይ ድማ እዩ። ነዚ ውድድር ቅድሚ ሕጂ ሰለስተ ግዜ ተዓዊትሉ ዝነበረ ቫንደርፖል ኣብዚ ናይ ጽባሕ ሰንበት ውድድር ዕዉት ኮይኑ ምስ ዝወጽእ ብኣርባዕተ ዓወታት ዙር ፍላንደርስ ኣብ ቅድሚት ዝስራዕ ተቐዳዳማይ ክኸውን እዩ። ኣብዚ ሓድሽ ናይ ውድድር ዓመት ብዓወት ኦምሎፕ ኒውስ ባልድ ዝፈለመ ቫንደርፖል ቀጺሉ ኣብ ተሪኖ ኣድሪያቲኮ ክልተ ናይ መድረኽ ዓወት ብምምዝጋብ እዩ ናብቲ ዝሓለፈ ዓመት ክብሩ ዝተዓወተሉ ሚላን ሳንሬሞ ክብሩ ንምዕቃብ ኣትዩ። ኣብቲ ውድድር ምስ ከም ፖጋቻ ዝኣመሰሉ ተቐዳደምቲ መውደቕቲ ኣጋጢምዎ ድማ ኣብቲ ውድድር ሻምናይ ተርታ ብምሓዝ ምስ ብሉጻት 10 ውድድር ፈጺሙ። ቀጺሉ ቫንደርፖል ኣብ ናይ ሓደ መዓልቲ ውድድር E3 ሳክሶ ክላሲክ ክወዳደር እዩ ወሲኑ። ብዙሓት ተንተንቲ ቅድድም ብሽክለታ ቫንደርፖል ኣብ ሳን ሬሞ ዘጋጠሞ መውደቕቲ ኣብ E3 ከይጸልዎ ዘለዎም ስግኣት እኳ እንተገለጹ፣ እቲ ተቐዳዳማይ ግን ን42 ኪሎ ሜተር ብቅዲ ሶሎ ተጓዒዙ ሳልሳይ ተኸታታሊ ዓወቱ ሰኒዱ። ኣብ ታሪኽ ንኦምሎፕ ኒውስ ባልድን ዙር ፍላንደርስን ኣብ ሓደ ናይ ውድድር ዓመት ተዓዊትሉ ዝፈልጥ ተቐዳዳማይ የልቦን። ቫንደርፖል ኣቐዲሙ ንኦምሎፕ ኒውስ ባልድ ተዓዊትሉ ብምንባሩ ድማ ነዚ ታሪኽ ናይ ምቕያር ተኽእሎኡ ኣብ ኢዱ እዩ። ሳልሳይ ቤልጁማዊ ኣባል ቲም ቪዝማ ዎንት ቫን ኣርት። ቤልጁማዊ ዎንት ቫን ኣርት ዳርጋ ንመብዛሕትኦም ኣብ ሃገሩ ዝካየዱ ናይ ክላሲክ ውድድራት እኳ እንተተዓወተሎም፣ ንዙር ፍላንደርስ ግን ዛጊት ክዕወተሉ ኣይከኣለን። ዓወት ቫን ኣርት ኣብ ዙር ፍላንደርስ ከም ዓወት ሊዮኔል ሜሲ ንዋንጫ ዓለም እዩ ዝቑጸር። ዘይዕድለኛ ቫን ኣርት ብሰንኪ ሕማምን ሓደጋ ዘስዓቦን ማህሰይቲ ኣብ 2022 ከምኡ እውን ኣብ 2024 ካብ ዝተኻየዱ ውድድራት ዙር ፍላንደርስ በኺሩ እዩ። ናይዚ ዓመት ውድድር ዙር ፍላንደርስ ቫን ኣርት ጽምኢ ዓወት ናይዚ ውድድር ከርዌላ ዝሕተተላ ጸወታ እያ። ቫን ኣርት ኣብ መፋርቕ ወርሒ ጥሪ ኣብ ውድድራት ሳይክሎክሮስ ዘጋጠሞ ናይ ብርኪ መንቃዕቲ ጸጊኑ ኣብዚ ግዜ ብሉጽ ቁመና ሃኒጹ ኣሎ። ቫን ኣርት ገለ ካብቲ ናብ ብሉጽ ቁመኑ ተመሊሱሉ ከም ዘሎ ዝሕብሩ ምልክታት ኣቐዲሙ ኣብ ሚላን ሳን ሬሞ ዘርኣዩ እዩ። ኣብቲ ብዓወት ታደይ ፖጋቻ መዛዘሚ ዝረኸበ ውድድር ሚላን ሳን ሬሞ ቫን ኣርት ግዳይ መውደቕቲ እኳ እንተነበረ ድሒሩ ዝኸፈቶ መጥቃዕቲ ንዓባይ ጉጅለ ስዒሩ ሳልሳይ ተርታ ሒዙ ውድድሩ ክዛዝም ኣብቂዕዎ እዩ። ኣብ ገንት ወቨልገም እውን ምስ ቀንዲ መቐናቕንቱ ቫንደርፖል ኣጥቂዑ ድሕሪ ምውዓል ኣብ መወዳእታ ሜትሮታት እዩ ብዓባይ ጉጅለ ተዋሒጡ። ኣብ ዘካየዳ ናይ መወዳእታ ውድድር ሮንደ ቫን ቭላንደርን እውን ኣቐዲሙ ብዝኸፈቶ መጥቃዕቲ በይኑ ተጓዒዙ ሕንጻጽ ንኽረግጽ 100 ሜትሮ ምስ ተረፎ እዩ ብኢጣልያዊ ፊሊፖ ጋና ተጎቢጡ ካልኣይ ተርታ ሒዙ ውድድሩ ፈጺሙ። እዚኣቶም ገለ ካብቶም ቫን ኣርት ነዚ ዓመት ብሉጽ ቁመና ሃኒጹ መጺዋ ምህላው ዝሕብሩ ምልክታት እዮም። እዚ ብቕዓት ቫን ኣርት 2023 ንፈለማ ግዜኡ ዘርእዮ ዘሎ ብሉጽ ቁመና እዩ። ናብዚ ውድድር ኣሰኒሞ ዝኣትዉ ደቂ ጋንቱ ፐር ስትራንድ ሃገንስ ክሪስቶፈር ላፖርተን እውን ኣብ ብሉጽ ቁመና ዝርከቡ ተቐዳደምቲ እዮም። ቅጽበታዊ ውድድር ናይ ምግባር ዓቕሚ ቫን ኣርት ካብቲ ኣብ ዙር ፍላንደርስ ብሉጽ ደረጃ ክሕዝ ዘኽእሎ እኳ እንተኾነ፣ ነዚ ንምግባር ግን ካብ ሮታ ቫንደርፖልን ታደይ ፖጋቻን ከይተፈልየ ኣብ ቅጽበታዊ ውድድር ምስ ዝበጽሕ እዩ ዝያዳ እዞም ክልተ ብልጫ ክህልዎ ዝኽእል። ራብዓይ ቤልጁማዊ ሬሜኮ ኤቨኖፐል። ኣብዚ ናይ ውድድር ዓመት ብማልያ ሬድ ቡል ቦራ ሃንስግሮህ ተደራራቢ ዓወታት ንውድድሩ ዝጀመረ ሬሜኮ ኤቨኖፐል ኣብዚ ሰንበት ዝካየድ ናይ ሞኒመንት ውድድር ዙር ፍላንደርስ ኣብ ታሪኹ ንፈለማ ግዜኡ ክወዳደር እዩ። ኤቨኖፐል ቅድሚ ሕጂ ኣብ ዘካየዶም ውሑዳት ናይ ኮብልስቶን ናይ ክላሲክ ውድድራት ብሉጽ ደረጃ ዘመዝገበ ተቐዳዳማይ እዩ። ዝሓለፈ ዓመት ኣንጻር ቫን ኣርት ኣብ ዝተወዳደረሉ ብራባንት ቲሰል ፒጀል ክዕወት እንከሎ፣ ኣብ ሻምፒዮን ዓለም ሩዋንዳ ድማ ንታደይ ፖጋቻ ስዒቡ ካልኣይ ተርታ ሒዙ። እዞም ኣብ ናይ ክላሲክ ናይ ኮብልስቶን ዘመዝገቦም ብሉጻት ደረጃታት ድማ ኣብ ዙር ፍላንደርስ ኣብ ዝህልዉ ሓጸርቲ እምባታት ክምክት ከም ዝኽእል ህያው ምስክር እዮም። ኣብዚ ውድድር ሓዳስ ክለቡ ሬድ ቡል ቦራ ሃንስግሮህ ንከም ጂያኒ በርመርች፣ ላውረንስ ፒቸን ቫን ዳይክን ዝኣመሰሉ ኣብ ቁመና ዝርከቡ ተቐዳደምቲ ኣብ ጎኑ ከተሰልፈሉ እያ። ኣብ መወዳእታ ኣባል NSN ኤርትራዊ ቢንያም ግርማይ ኣብዚ ናይ ሰንበት ውድድር ዙር ፍላንደርስ ንራብዓይ ግዜኡ ክወዳደር እዩ። ቢንያም ግርማይ ቅድሚ ሕጂ ኣብ ዘካየዶም ሰለስተ ውድድራት ዙር ፍላንደርስ ካብ ግዜ ናብ ግዜ ደረጅኡ እናመሓየሸ ክመጽእ ምጽንሑ ዝፍለጥ እዩ። ኣብ 2023 ንፈለማ ግዜኡ ኣብዚ ውድድር ዝተኻፈለ ቢንያም ግርማይ ውድድሩ ኣቋሪጹ እዩ። ኣብ 2024 መበል 59 ተርታ ክሕዝ እንከሎ፣ ዝሓለፈ ዓመት ሒዝዎ ዝዛዘመ መበል 35 ተርታ ድማ ኣብ ታሪኹ ኣብ ዙር ፍላንደርስ ዘመዝገቦ ዝበለጸ ደረጃ እዩ። ቢንያም ግርማይ ኣብዚ ናይ ሰንበት ውድድር ብክለቡ ተሓጊዙ ካብ እግሪ እዞም ኣቐዲሞም ዝገለጽናዮም ሕጹያት ተቐዳደምቲ ከይተረፈ ኣብ መስመር ቅጽበታዊ ውድድር ምስ ዝበጽሕ ነቲ ምርኢት ናብ ባዕሉ ክቕይሮ ይኽእል እዩ። ብ2 ሚያዝያ መበል 26 ዓመቱ ዝረገጸ ቢንያም ግርማይ ናይ ሰንበት ውድድር ዙር ፍላንደርስ 26 ዓመቱ ድሕሪ ምርጋጹ ዘካየዳ ውድድር ብምዃና ኣብዚ ውድድር ምዕዋት ንገዛእ ነብሱ ዓቢ ህያብ ልደት ዘበርክተላ ኣጋጣሚ ክትኮነሉ እያ። ኣብዚ ናይ ውድድር ዓመት ዛጊት 20 ውድድራት ኣካይዱ ዝርከብ ቢንያም ግርማይ ኣብ ቀዳማይ መድረኽ ቮልታ ኮሚኒታን ኣብ ናይ ሓደ መዓልቲ ውድድር ክላሲክ ዴ ኣልሜርያን ናይ መድረኽ ዓወት ከመዝግብ በቒዑ። ብሓፈሻ እዚ ኤርትራዊ ጸሊም ኣልማዝ ኣብዚ ናይ ውድድር ዓመት ኣብ ሽዱሽተ ውድድራት ምስ ቀዳሞት ሓሙሽተ ብምዃን ውድድሩ ብምዝዛም ኣብ ዝሓሸ ቁመና ከም ዘሎ ኣመስኪሩ እዩ። ቻነል ሲኔማ ሰመረ በዚ ኣጋጣሚ ቢንያም ግርማይ ናይ ፈለማ ናይ ሞኒመንት ዓወቱ ንምምዝጋብ ኣብ ዝኣትዎ ዘሎ ውድድር ጽቡቕ ዕድል ትምነየሉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ።